ካብ ሰሉስ 7 ሚያዝያ ኣትሒዙ ክሳብ 16 ሚያዝያ ኣብ ኣልጀርያ ንዝእንገድ ዙር ኣልጀርያ እትሳተፍ ሃገራዊት ጋንታ ብሽክለታ ኤርትራ፣ ኣብዚ ውድድር ንምስታፍ ናብታ ሃገር ሰንበት 5 መጋቢት ከተምርሕ ምዃና ተፈሊጡ። እዛ ሃገራዊት ጋንታ እምበኣር ብኣሰልጣኒ ዮናስ ዘካርያስ እናተኣልየት ንተቐዳደምቲ ዳንኤል ተኽለሃይማኖት፣ ሜሮን ተሾመ፣ ዳዊት የማነ፣ ኣኽሊሉ ገብረህይወት፣ ናሆም መኮንን፣ ጳውሎስ ገብረሚካኤልን እያ ጠርኒፋ ዘላ። እምበኣርከስ ክቡራት ተኸታተልትና፣ ካብዚ ብምቕጻል ንሓፈሻዊ ምድላዋት እዛ ሃገራዊት ጋንታ ንዙር ኣልጀርያ ኣመልኪቶም ኣሰልጣኒ ሃገራዊት ጋንታ ኤርትራ ዮናስ ዘካርያስ፣ ገዲም ተቐዳዳማይ ዳንኤል ተኽለሃይማኖትን ምኩር ተቐዳዳማይ ሜሮን ተሾመን ዝሃብዎ መግለጺ ቀጺልና ከነቕርበልኩም ኢና። ሰናይ ምክትታል። ብኣሰልጣኒ ዮናስ ዘካርያስ ክንፍልም ኢና። ንሕና እውን ካብቲ ቅድሚ ሕጂ ዝተገብረ ዘይንእስ ዓወታት ሒዝና ክንመጽእ፣ በቲ ረኺብናዮ ዘለና ሞራላዊ፣ ስነ ኣእምራዊ ኩነታት ኩሉ፣ እቲ ብኣኻትኩም ዝግበረልና ተደጋጋሚ ምትብባዓት ነቲ ስራሕና ናይ ብሓቂ ዝህብትሞን ዝሕይሎን ስለ ዝኾነ፣ ዓወታትና ግን ካብቲ ዝነበረ ከም ዘይንእስ፣ በዚ ኣጋጣሚ ምድላዋትና ብጣዕሚ ጽቡቕ ስለ ዘሎ፣ ካብቲ ዝመጽእ ዝነበረ ዓወታት ከም ዘይንእስ ናይ ብሓቂ ይትስፎን ይምነይን ጥራሕ ዘይኮንኩ ይኣምን እውን። ምኽንያቱ ሒዝናዮም ዘለና ተጻወቲ ንኣሽቱ ንፉዓት፣ ዓበይቲ ከኣ ምኩራት፣ ገዳይም ከኣ ንፉዓት ዝሓዘት፣ ብኹሉ ዝሃብተመት ሃገራዊት ጋንታ ስለ ዝኾነት፣ እዛ ሃገራዊት ጋንታ እዚኣ ናይ ብሓቂ እቲ ዝመስላ ገይራ ብዓወት ክትምለስ ንዓዲ ናይ ብሓቂ ሙሉእ ተስፋታት ኣለኒ ማለት እዩ። ኣብ ዝሓለፈ እዋን ሓለቓ ጋንታ ብሽክለታ ኤርትራ ብምዃን ናብ ዙር ሩዋንዳ ኣምሪሑ ዝነበረ ገዲም ተቐዳዳማይ ዳንኤል ተኽለሃይማኖት ብዛዕባ ኣብ ዝሓለፈ እዋን ዝነበረ ተመክሮ ገሊጹ ነይሩ። እቲ ዝቐነየት ዙር ሩዋንዳ ማለት ብጣዕሚ ሓያል ውድድር እዩ ነይሩ። ዝነበረ ኩነታት ዋላ እቲ ፕሮፋይል ናይ ጸወታ፣ ሒዝናዮም ዝኸድና ተጻወትቲ ብሓፈሻ ኣዝዩ ቁሩብ እንዳረዘነ ዝኸይድ ዘሎ ውድድር ኮይኑ ይስምዓኒ። ዙር ሩዋንዳ ማለት እዩ፣ ካብ ዓመት ናብ ዓመት። ኣብ ሎሚ ዓመት ብፍላይ ምስቲ ዝነበረ ብዝሒ ኪሎ ሜተርን ዝነበረ ፕሮፋይል ናይቲ ዓቐበታትን ናይ ብሓቂ ቁሩብ ትርር ኢሉ ነይሩ ማለት እዩ። ብመሰረቱ ከዓ ኣብ ደሓን ዝኾነ ውፅኢት ከይድና ማለት እዩ። ከም ሃገራዊት ጋንታ ብዓብላልነት ናትና እኳ እንተተኻየደ፣ እቲ ዘምፃልና ሄኖክ ምስ ጋንትኡ ኮይኑ፣ ዋላ ዳዊት መትከል ናይ ብሓቂ ካብቶም ኣብቲ ቶፕ 10 ዝነበሩ ተወዳደርትና እዮም። ኣዝዩ ብሉፅ ብቕዓት ኣርእዮምልና። ብሓፈሻ ኣብቲ ሃገራዊት ጋንታ እውን ብዙሕ ተመክሮ ቀሲሞም ተስፋ ገብር እዞም ንኣሽቱ ተፃወትቲ። ብጣዕሚ ፅቡቕ ዝነበረ ስራሕ ተሰሪሑ ማለት እዩ፣ በብዓቕሙ እቲ ተፃዋታይ። ምኩር ተቐዳዳማይ ሜሮን ተሾመ ብወገኑ ኣብ ዘስምዖ ቃል፣ ብዛዕባ ናይ ጋቦንን ቻምፒዮን ኣፍሪቃን ቁሩብ ክዛረብ፣ ብጣዕሚ ጽቡቕ ነይሩ እቲ ውህደት ናይቲ ጋንታ፣ ዋላ ኩሉ ዝነበረ ማለት እዩ። ብሓፈሽኡ ግን ኩሉ ግዜ ተዓዊትና ንመጽእ ኣለና። እቲ ደሎ ድሕሪ ተዓዊትካ ከላይ ኩሉ ግዜ ኣብኡ ከሎ ከይክየድ ምእንቲ ደሎ ገምጋም ዝበልካዮ ጽቡቕ እዩ። ኣብ ግዜ ተራኺብና ኣብ ስፍሕ ዝበለ ገምጋም ክንገብር ኣገዳሲ ኮይኑ ይስምዓኒ እምበር፣ እቲ ሪዛልት ጽቡቕ ኣሎ፣ ከምኡ ክቕጽለልና ተስፋ እገብር ማለት እዩ። ብደቂቕ እኳ እቲ ኣነ ናይ ሻምፒዮን ኣፍሪቃ ዛረብ ብደቂቕ እቲ ጸብጻብ ስጋብ እቲ ዝደቐቐ ጽሒፍና ኣቕሪብናዮ ኣለና። ግን ብሓፈሽኡ ክረአ ከሎ ኣዝዩ ጽቡቕ ዝኾነ ናይ ብሓቂ ክትሪኦ ከለኻ እውን ዋላ ኣብቲ ሆቴላት ዝነበረ ናይ ኣመጋግባ ገለ ጸገም ነይሩ፣ ቁሩብ ውሕድ ይብል እዩ ነይሩ። ዝኣክል ዓጢቕና ስለ ዝኸድና ግን ካብ ደገ እናመላእኻ እቲ ዝበሃል ንተቐዳደምቲ ዝጎደለና ነገር ኣይነበረን። ናቱ ውፅኢት ከዓ ርኢና ኢና፣ ብዓወት ወፂና ማለት እዩ። እቲ ዝገርም ግን ንሕና ኣብ ጋና ኤምባሲ የብልናን ከም ኤርትራ። ኤምባሲ ዘለወን ሃገራት ኩለን ነይረን፣ የስተማስላ እውን ነይረን። ሓደ ቅልቅል ኢሉ ዝረኣዮም የለን። እቶም ዝርካቦም ኤርትራውያን ግን ነቲ ወዳቢ ኣካል ንባዕሉ ግርማ ሂቦሞ እዮም ውዒሎም። ናቶም ዳስ እዮም ተኻርዮም መፂኦም ተኺሎም። ልክዕ ከምቲ ናይ ወዳቢ ኣካል ዳስ ዝተሰርሐ ናይ ኤርትራ ከዓ ዳስ ጎኒ ጎኑ ተሰሪሑ ተሸሊሙ፣ ፍሉይ ነገር። ዋላ እታ ዝዓበየት ክልተ ኣውቶቡስ እየን ተቐሪበን ነይረን ነቲ ህዝቢ ዘመላልሳ። እታ ሓንቲ ናይ ኤርትራ ባንዴራ እዩ ስቲከር። መን ይጠቅዕላ? እሶም እንድዮም። ዋላ እቶም ካልኦት ስደ ኣይፈርሕዋን እዮም። እዚኣስ ናይ ኤርትራ እያ ማለት እዩ፣ ካልእ ጋንታ ኣይስቀላን እዩ ዳርጋ ዝብሉ ዝሓተቱና። እዚኣ ናትኩም እንድያ። ግን ናይ ኩሉ እያ ነይራ። ግን ስጋብ ዝውዳእ እቲ ፀዋታ ኣብ ጋና እታ ዝዓበየት VIP ትብል ኣውቶቡስ ተጠቂዑላ እዩ ቀንዩ ማለት እዩ። ሕጂ እቲ ሓይሊ ናይቲ ኮሚኒቲ ንባዕሉ ምስቲ ኩሉ ስታዩሲ ተኣኻኺቡ ቆልዓን ሰበይቲ ዋላ ክበፅሓ ዝኸዳ እውን ከይተረፋ ተቆኒነን እየን መፂናና ማለት እዩ። እዚ ከም ፍሉይ ናይ ብሓቂ ኣዝዩ ዘኹርዕ። ጋናውያን እውን ብሽክለታስ ኣይረኣይዎን፣ መፂኡ ክርኢ ዝኽእል ሰብ የለን። ነቲ ወዳቢ ኣካል እውን ናይ ኤርትራውያን ምህላው ንባዕሉ ድምቀት ሂቡ ንኩሉ እዮም፣ ንዓና ጥራይ ዘይኮነ፣ ንዓለም ጥራይ ዘይኮነ፣ ንኩሉ ነቲ ዝነበረ ወዳቢ እውን ንዓብላልነት ድምቀት ዝሃብሉ ኣጋጣሚ ነይሩ። ኣዝዩ ግን እዚ ክብል ከለኹ ምናልባት ደወል ተደወለና ኮይኑ እውን ዝስምዐካ ኣብቲ ዘሎ እቲ ስታይና ከምዚ ኣቐድም ኣቢልካ ዝገለፅካዮ በዚ ዓወታት ከይንዛነ ስራሕ እውን ከድልየና ምዃኑ እውን ብደቂቕ ኣብቲ ፀብፃብና ፅሒፍና ኣለና። እዚ እውን ቆሊዕልና ክንጥምቶ ዓወት ስለ ዝመፀ ጥራይ ብከምኡ ክንከይድ ክንሰርሖ ዝግበአና ገለ ነገር እውን ክንሰርሖ ከም ዘለና ውሽጢ ሃገር ይረኣየካ እዩ ማለት እዩ። ክቡራት ተኸታተልትና፣ ትሕዝቶና ኣብዚ ክንፍጽም ኢና። ኣብ ዝቕጽል ደሃይዛ ኣብ ዙር ኣልጀርያ እትሳተፍ ሃገራዊት ጋንታ ብምግባር ገለ ትሕዝቶታት ከነቕርበልኩም ክንፍትን ኢና። ብዝተረፈ ከም ወትሩ ላይክን ኮመንትን ብምግባር ዘለኩም ምትብባዕን ነቐፌታን ኣይትንፈጉና ኢኹም። ሰላም። ደለየ፣ ሓጢኣት ዘይብሉ ይውቅዓያ ሃየ፣ ምስ በለ መን እሞ ንድሕሪት ዘይተጠውየ? ሄርሞን ድሕሪ ዝዘርግሐ ኣልቡም ናብ ስደት እዩ ኣምሪሑ። ውሑዳት ደርፍታት ድሕሪ ምዝርጋሕ ግን ስነ ጥበብ ገዲፉ ኣብ ሃይማኖታዊ ጉዳይ ስለ ዘተኮረ ደርፊ ገዲፉ ዘማራይ ኮነ። ኣብዚ እዋን እዚ ድማ ኣብ ንጡፍ ናይ ሃይማኖታዊ ኣገልግሎት ይርከብ ኣሎ። ሕጂ ድማ ቃል ኪዳን ኣሲሩ ኣብ ናይ ሕጽኖት ግዜ እዩ ዝርከብ ዘሎ እሞ ንሕና ብወገንና እንቋዕ ሓጎሰካ፣ ርሑስ ጋማ ይግበረልካ። ከምቲ ኣበባኹም የርእየና ፍሬኹም ንብል። እምበኣርከ ዝኸበርኩም ተኸታተልቲ መደባት ኤሪ መኽሰብ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቁሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ።